ትሰምዓ ኣለኻ ኢብራሂም? ሰማዕካ ኣለኹ። ኦኬ። ሓንሳእ ማይክ ደሓን ዕርፍ፣ ተንቀሳቐስ። እታ ማይክ ፍሪ ግበራ። ሶ እዋ ሓድነትና ተቐሪብክ ተለኺ ናይ ዕረፍቲ ገለ ገሊኦም ክስታይ ኣላ ኢሎም ሰዶም ክኾን ተስፋ ገብር። ከውርደካ ኢብራሂም በዓለ ከውርደካ ሙራድ። ኦኬ ኦኬ፣ ዕረፍቲ ክትወስድ ኢለ እንድሕር እታ ማይክ ሒዝካያ ኣለኻ። ኦኬ፣ ታንክ ዩ ሓድነትና። ደሓን ዋላ ምደገምክና ሓንቲ ከማን። እስከ ኢብራሂም ተቐሪቡ እንተሎ ክሓቶሞ ምልክት ክበኒ። ሓፃር እያ ነይራ እታ ዕረፍቲ፣ ኣሕፂርክያ ነርክ መስለኒ። ኣለኪ ገለ ተቐረብክያ ምስኣ ትኸውን ኣብቲ ናይ ቀደምካ። እስከ ጋሻና ምልክት ክበኒ። ኣሕፂርኪ። ኦኬ ኦኬ፣ ክንቅፅል ዶ ኢብራሂም? ክንቅፅል ዶ ገለ ቁሩብ? ኦኬ ኦኬ። ኣብ ሪጋ ዝነበርኩም ወሪድኩም ዝሪአኩም ዘለኹ መዓት ሰብ ርኢ ኣለኹ፣ ግን ምልክት ናይ ቁፅሪ ይርኢ ኣለኹ። እስከ ምልክት ርኢ ኣለኹን። ያ፣ ኣይ ቲንክ ቁሩብ እሞ ናብታ ዓንቶይ ዘቋረፅናያ ቅድሚ ምኻድና እስከ ቅጫ መፂኡ ኣሎ። ደሓር ፀኒሖም ሕምባሻ። ቅጫ ኣበይ ኢኻ ዘለኻ ደኣ ከይድካ? ቅጫ መፂኡ ፀኒሑ። መርሓባ ብፃይ። ኦኬ፣ ቁሩብ ክንምለስ ናብ ናይ ዓንተወይ ከማን ኣልዒሎሞ ነበሩ። ባዚ ኦኬ፣ ክመፁ ኣለኹም እሞ በጃኹም እዛ ተኣብየኩም ዘላ ወፂኹም እንዶ ተው፣ ተኣብየኩም ተውርደኩም ተውደቐኩም ዘላ ወፂኹም ክትኣብዩ ኣለኩም። እቲ ሪጋ ክስታይ ይኾነኩም ኣሎ መስለኒ። ኦኬ፣ ባዚት ጎን። ኦኬ፣ ይስማዕ ኣለኹ ዶ? እስማዕ ኣለኻ ይበሽ? ይስማዕ ኣለኻ ኢብራሂም? ሰማዕካ ኣለኹ፣ ቀፅል። ኦኬ፣ ሕራይ። ኣነ እንታይ ክብል ደልየ፣ እቲ ሕቶ ከም ዓንቶ ዘንፃኹን መሊስካ ኣለኻ። እንታይ ክብል ደልየ፣ ከምቲ ኩሎም ኣሕዋት ዝብሎ ዘለዉ ኣነ እውን ከም ዓብየ ኣቦ ክብለካ ክእል እየ። ነቲ ሽግር ሓሊፍካዮ፣ እቲ ድቕድቕ ፀልማት ዝነበረ ሰጊርካዮ፣ ኣብዚ ብርሃን ዝበፂሕካ ኣላ። ኣብ ወጋሕታ ብርሃን ኢና ዘለና እሞ ኣጆኻ በርትዕ። እቲ ታሪኽ ታሪኽ እዩ። ኩሉ ሳዕ 18 መስከረም ሓወልቲ ክስርሓሎም ምዃኑ ናይ ጀጋኑ ንፍትሕን ንዴሞክራስን ህይወቶም ኩሉ ዝኸፈሉ ማለት እንታይ እቲ ህይወት ክብሉ ከለዉ ዘሕልፍዎ ዘለዉ ህይወቶም ተስፋ ንገብር ከማን ብህይወት ክህሉ ሳድ ወረ ዝበሃል ዘሎ እምበር ታሪክ ሓወልቲ ናቶም ናይ 18 መስከረም ከምቲ ባሕቲ መስከረም ምጅማር ብረታዊ ቃልስና እንብሎ 18 መስከረም ከዓ ናይዞም ጀጋኑ እዚኣቶም ናይ ሸሪፎን ምስኡን እቶም ልሳን ህዝቢ ኮይኖም ጋዜጠኛታት ምስኦም ዝኣተውን ናይ እዚኣቶም ሓደ ዓቢ ሓወልቲ ክስርሓሎም ምዃኑ ኣነ ሙሉእ እምነት ኣለኒ። ክስርሓሎም ከዓ እዩ። ስለዚ ነቲ ጸልማትን ነቲ ሽግርን ግን ሰጊርካዮ ኢኻ። ሰብኣይ ኣኺልካስ ተመሓድርን ትመርሕን በፂሕካ ኣለኻ። ስለዚ ኣብ ወጋሕታ ኢና ዘለና እሞ ክወግሕ ክበርህ እዩ። እዞም ዓመፅቲ ከዓ ከምቲ ንሳቶም ዝገበርዎ ብዘይ ፍርዲ ሰባት ዘጥፍኡ ዘይኮነ ብፍርዲ ክንኣስሮም። ኣብ መቐለ ክዛወር ዘይኮነ ኢሳያስ ኣብ ኣስመራ እዩ ክፍረድ፣ ኣይክዛወርን እዩ። ይኺደልና ንዝብሉ ሰባት ክኸይድ ዘይኮነ ኢሳያስን መሰልቱን ኣብ ፍርዲ ክቐርቡ እዮም። ከምቲ ንሳቶም ዝገብርዎ ዘይኮኑ ግን ብሕጊ ተኸሲሶም ናይ ዝካይድዎ እዚኣ ክብል ደልየ። ስለዚ ኣጆኻ በርትዕ። ካልእ ዝበሃል የለን። ከም ዝበልካ ከዓ ኩልና ኢደይ ኢድካ ንበል፣ እጃምና ንግበር። ይኣክል ይበሃል ኣሎ። ሓንቲ ክብለካ ዝደሊ ግን ኣብኡ ከለኻ ከም ደቂ እቶም መዓቢታም ናይ ሳሕልን እቶም ብፍላይ ግዳያት ናይዚ ኣረሜናዊ ስርዓት ዝኾንኩም ከዓ ዝያዳ ርክባትን ሰርክል ጌርኩም ብሓንሳብ ሓደ ናይ ሓባር ድምፂ ከተስምዑ ከማን እዚኣ ደስ ትብለኒ። ንኸምኣ ክትገብሩ እዚኣ ጥራሕ ከም ፍሉይ መለለይ እያ ክብል ደልየ። የቐንየለይ። የቐንየለይ ዝሓወይ። ኦኬ ባዚት፣ ብፃይ ኣለኻ ዶ? ብፃይ፣ ኦኬ ጎን ብፃይ። ኣለኹ ኣለኹ። ዶ? ድምፀይ መፂኡ ዶ? ሰላማት፣ መርሓብ ኩልኩም። ኣለኹ ዶ ኢብራሂም? ሰምዓኒ ኣለኻ? እወ፣ ሰምዓካ ኣለኹ፣ ቀፅል። ዋ፣ ኣነ እኳ ብዙሕ ዝብሎ የብለይን። እንቋዕ ኣብዚ ኣብፀሓካ። እንቋዕ ኣብዚ ኣብፀሓካ። ክንዲ ሽሕን ዋልታን ከዓ ኩን ነቶም ወለድኻ። ፈራይን ፀጋይን ይግበርካ። ስለዚ ኣነ ዋላ ሓንቲ ይብለካኒ፣ ግን ኣጆኻ ኣብቲ ምዕራቡ ስለ ዝበፃሕና፣ ሕነ እዞም ጀጋኑ ዝፈዲ ኤርትራዊ፣ ትፈዲ ኤርትራዊት ኣብዚ ሓፂር ግዜ ክትሰምዕኻ። ፃዕሮምን ገድሎምን ንኾንቶ ኣይክኸውንን። ሓፂር ይብለካ ኣለኹ፣ እመነኒ። ስጋብ ክልተ ወርሒ ሕነ ዝፈዲ ክመፅእ ኢዶም ክረኽቡ እዮም። ስለዚ ምስ ህዝብኻ፣ ምስ ኣሕዋትካ፣ ምስ ብፆትካ ገጥ ኢልካ ኺድ። ከምቲ ዓንተቦይ መን እዩ ዝብለካ ዝነበረ፣ ኣብ ጉዕዞኻ ይኹን ኣብ ትኸዶ ይኹን ጥንቅቕ እንዳልካ፣ ኣብቲ ዝሓለፈ ግዜ ነያታትና ጎይና ክነርክቦም ክነውፅኦም ግባኣና ነይሩ። ክሒድናዮም፣ ጠሊምናዮም። ኣነ ይቕሬታ ሓተካ ብሽም ኣሕዋተይ፣ ሕነ ኣሕዋተይ ብዘይምፍዳይ። ሕጂ ግን ሕነና ንፈድየሉ ግዜ በፂሑ እዩ እሞ፣ ዕጅብ ኣይበልካ። የቐንየለይ ዝሓወይ፣ ኣጆኻ፣ ኣብ ጎንኻ ኣለና። Thank you። የቐንየለይ። ብጻይ፣ ነዚኦም ናይ ሽቓቕ ምልክት ዝሰዱ ዘለዉ ባገለ ይዓበሎም። የለዉ፣ የለዉ። ንዓኻ እዮም እምበር ኣብዚ ይረአ የለን። ኣጆኻ። ከምኡ ድዮም ደቂ ለማኒት? ሕራይ በል። እዋ፣ ሕራይ። ንዓኻ እዮም ዝረኣየካ ዘሎ። ኦኬ፣ ክንቅጽል፣ ክቡራት ኣሕዋት፣ ገሊኡ እኮ ከም ርእይቶን ከም ገለን ለበዋን ምኽርን እናገበርኩም ተናኺፍኩሞ እንዲኹም፣ ከም ገለ እናገበርኩም፣ ክምለስ ከም ሕቶ ከቕርባ ካብ ደልየ ዝነበርኩ እየን ኢብራሂም። ኣብዚ እዋን እዚ ዝሓለፈ ዓመት ሓሊፉ ኣሎ። መስርሕ ሰላም፣ ጉዳይ ኤርትራን ኢትዮጵያን ተባሂሉ ሸበድበድ ክበሃል ምስ ተጀመረ፣ ሕጂ ዓመቱ ናብ ካልኣይ ዓመቱ እንዳተገምገመ ከይድ ኣሎ። ኣብቲ መጀመርታ ግን እቲ መስርሕ ሰላም ኣብ መንጎ ኢትዮጵያን ኤርትራን ምስ ተጀመረ በዚ ዝረኣናዮ ፕሮፓጋንዳ ንዓኻ እንታይ ተሰሚዕካ? ናብ ድሕሪት ክመልሰካ። ምኽንያቱ ምስ ጉዳይ ዶብ ዝተኣሳሰር እዩ እቲ ዘቕረብዎ ኣብ ልዕሊኦም ናይ ሓሶት ክሲ፣ ክሲ ናይ ክድዓት። ኣብቲ እዋን እቲ ሰላም ኣብ መንጎ ክልቲአን ሃገራት ይመጽእ ኣሎ ምስ ተባሃለ ንዓኻ እንታይ ትዝክር ማለት እዩ? እዚ ዓመት ሓሊፉ ኣሎ ሕጂ ኣብ መንጎ ኤርትራን ኢትዮጵያን። ዝዘከርካዮ ሽዑ፣ ጉዳይ ስድራ ቤተይ እንታይ ይኹን ዶ ናበይ ገጹ ይኸይድ ገለ ዝብል፣ ቁሩብ ናብኡ ክስታይ ዝሰሓበካ ክስታይ ነይሩ ዶ? እቲ ዝኸይድ ዝነበረ ኣርተፊሻላዊ ናይ ሰላም መስርሕ። እዎ፣ እቲ መጀመርታ፣ እቲ ናይ ሰላም ንፋስ ማለተይ ምስ ነፈሰ ኩላትና ምስ ሰማዕናዮ ማለት እዩ። ከም ኤርትራዊ መጠን ብጣዕሚ፣ ብጣዕሚ ሕጉስኒ። ምኽንያቱ፣ እዚ ኲናት ኣብ መንጎ ኤርትራን ኢትዮጵያን ብዙሕ ኤርትራዊ ዝቐዘፈ ኲናት እዩ። ስለዚ፣ ብጣዕሚ ደሐጉስ እዩ እቲ ናይ ሰላም ማለት እዩ። ግን ቁሩብ ምልስ ኢልካ ከዓ፣ ማለት ኣነ ሕጂ ኣነ ብወገነይ ክዛረብ ከለኹ ናይ ስድራይ ቁሩብ ይስማዓኒ። ምኽንያቱ፣ ከመይ ክኸውን እዩ፣ ሕራይ፣ እቶም ተኣሲሮም ዘለዉ፣ እቶም ኣብ ስደት ዘለዉ፣ ኣብ መዓስከራት ዘለዉ ኤርትራውያን፣ ናቶም እውን ነተሓሳስበካ እዩ። ስለዚ፣ በቲ ሓደ ወገን ትሕጎስ፣ በቲ ሓደ ወገን ከዓ፣ እንታይ ይኸውን እቲ መጻኢ ናይ ሃገርናስ ኢልካስ ትሓስብ መስለኒ። ኦኬ፣ ሕጂ ሕጂ ሓድሽ ተርእዮታት ኣብ ኤርትራ፣ ኩሉ ኤርትራዊ እውን፣ ንስኻ እውን ብትዕዝብትኻ፣ ስልጣን ሂበካ፣ ንሕና ሓደ ህዝቢ ኢና፣ ብዙሕ ንርኢ ኣለና። ዶብ ኣርተፊሻል እዩ፣ ብክልቲኦም ዝመፅእ ዘሎ፣ ብኢሳያስን ኣቢየን ዝመፅእ ዘሎ ቲያትራት። ኣብኡ ከመይ ርድኢት፣ እንታይ እዩ ዝኸውን ዘሎ? ከመይ ተረዲእካዮ ነዚ ኩነታት እዚ? ከም መብዛሕትኡ ህዝቢ ኤርትራ እውን ነዚ ኩነታት ብግቡእ ክከታተሎ ከሎ፣ ገለ ገለ ስክፍታታት ዘሕደረ ኣሎ፣ ገለ ገለ ከዓ ከም ቅቡል ገይሩ ዝወስዶ ኣሎ። ከመይ ነይሩ ንዓኻ ከምዚ ዓይነት ርክባት እሞ ከዓ ድፍረት ዘለዎ ዓይነት ብልኡላ ዋጋ ዕዳጋ ምእታው፣ እቲ ጉዳይ ዶብ ተረሲዑ ኪንኡ ኣብ ካልእ ተኣትዩ። ሽዑ ከመይ ዝኾነ ዓይነት ርድኢት መፂካ? እወ፣ ማለት ቁሩብ ዘሰክፍ ነገር እዩ። ምክንያቱ ብሕልፊ ዳሕራይ እቲ ፕሬዚደንት ኢሳያስ ኣብ ኢትዮጵያ ከይዱ ተዛረቦ ዘረባታት ብጣዕሚ ንዓይ ጥራይ ዘይኮነስ ንኩሉ፣ ንብዙሕ ኤርትራዊ ኣስደሚምዎ እዩ። ምክንያቱ ብሕልፊ እቲ ዘረባታት ከም በዓል ኣነ ንስኻ ኢኻ ትውክለና፣ ንሕና ሓደ ኢና ገለ ዓይነቱ ዘረባታት ሲ ቁሩብ ንዓይ ጥራይ ዘይኮነሲ ንብዙሕ ኤርትራዊ ዘሰከፈ ኩነታት ይመስለኒ። ሕጂ እውን ሓንቲ ናብኣ እያ፣ ናብ ናይ ክልቲኦም ክስታይ ትዕዝብትኻ እንደ ዝያዳ ኩልና ናይ ኩነታት ንከታተሎ። ሕጂ እውን ኣብዚ ናይ መጠረሽታ ህርፋን ናብ መቐለ ናይ ምኻድ ሕልሚ ከም ዘለዎ ኢሳያስ ኣቢየ ንህዝቢ ትግራይ ንህዝቢ ኢትዮጵያ ጸሊሉ ናብ ጎደናታት መቐለ ሸናዕ ክብል፣ ከምዚ ናብ ዓዱ ክመጽእ ድዩ ዋላ እንታይ እዩ፣ እቲ ዝቐረበ ዓይነት ኣቀራርባ ድሌትን ህርፋንን ምኻድ ናይ ኢሳያስ እንተረኣይካዮ ምስ ወያነ፣ ናይ ብሓቂ ወለድኻ ከዳዓት ንወያነ ክሸጥዋ እዛ ሃገር ኢሎም ክኽሰሱ ይኽእሉ ትብሎም ንስኻ እንድሕር ርኢኻዮ፣ ምስዚ ሕጂ ንሱ እቲ ናይ ብሓቂ ምስሉ ክሳብ ማዕረ ክንደይ ንህዝቢ ኢትዮጵያ ይበኽየሉ ኣሎ፣ ናብ መቐለ ንክኸይድ ብኣቢየ ዝመጽእ ዘሎ ሓበሬታ እዩ። ንህዝቢ ኢትዮጵያ ብፍላይ ንህዝቢ ትግራይ ከዓ ጸሊሉ፣ ሕጂ ምስዚ ከተተኣሳስሮ ከለኻ፣ መን እዩ ነዛ ሃገር ከዲዕዋ ዘሎ? ናብ መቐለ ምኻዱ ከዓ ክሳብ ክንድዚ ህርፋንን ሕልምታትን ከም ዘለዎ ኢሉ ክገልጾ ከሎ እንታይ ተሰሚዕካ ሽዑ? ሶሪ፣ እታ ሕቶ ምደገምካለይ ዶ? ኦኬ፣ እዛ ናብ መቐለ ምኻድ ናይ ኢሳያስ ድሌቱ ብኣቢየ ዝሰማዕናያ፣ እሞ እቲ ሕልምን ድሌቱን ኩሉ ሻዕ እውን መቐለ ክኸይድ ክስታይ ከም ዘለዎ፣ ንትግራይ ጸሊሉ ክመጽእ ናብ መቐለ ኢሉ ኣጋሊጽዎ ኣቢየ ኣብ ዝሓጸረ እዋን። ምስቲ ክድዓት ኢሎም ተኸሰሱ ናይ ሓሶት ክሲ፣ ወለድኻ፣ መብዛሕትኦም G15 ጆርናሊስት ካልኦትን፣ ናይ ብሓቂ ምስ ንወያነ ክሸጡላ ሃገር ኢሎም ከዲዖም ነይሮም ትብል ወይሲ እዚ ሕጂ ዝፍጸም ዘሎ ኣብ ኤርትራ ክድዓት እዩ ትብሎ? ነዚ ንሱ ዘለዎ ሕልምታት ብኣቢየ ገይሩ ንጎደናታት መቐለ ሸናዕ ክብል ሕልሚ ኣለዎ ኢሉ ዝገለጾ ኣቢየ ምስ ተኣሳሰርካዮስ፣ እንታይ እዩ ጸገም ትብል ኣብዚ እዋን እዚ? እቲ ክድዓት ኢሉ ዝተኸሰሰ መብዛሕትኡ ኣርካናት ሰውራን ጋዜጠኛታትን። እዎ፣ እቲ ሕጂ ዳርጋ ንኩሉ ሰብ ጉልሕ ኢሉ፣ ንብዙሕ ኤርትራዊ ጽቡቅ ገይሩ ተረዲዎ ይመስለኒ። ምክንያቱ ዳርጋ ዳርጋ እቲ መሊስ ኢልካ ተሪኢኻዮ እውን እቲ ዕላማ ናይ ኢሳያስ ካብ መጀመርታ እውን ከምኡ እዩ ነይሩ። እቲ ሕልሙ ሲ እቲ ናይ ኤርትራን ኢትዮጵያን ሓደ ከምዚ ሓደ ዓይነት ምግባር ወይ ምሕዋስ ሕልሚ ዘለዎ ኮይኑ እዩ ዝስምዐካ። ምክንያቱ ብሕልፊ ዳሕራይ ምስ ረኣናዮ ማለት እዩ፣ ድሕሪ እዚ ናይ ሰላም ኩነታት ማለት እዩ። ስለዚ ካብ መጀመርታ ሕልሚ ናይ ኢሳያስ ኮይኑ እዩ ዝስምዐኒ። ኦኬ፣ እስከ ቁሩብ ኣብቲ ንእስነት ክመልሰካ እንድሕር ፍቓደኛ ኮንካ። ብኢሳያስ ብዙሕ እንዲ ዝዝረብ፣ ብዙሕ እዩ ዝበሃል፣ ብዙሕ እዩ ዝዝረብ። ግን ምስቲ ዕድሜኻ ካብ ደቁ ገለ ርክባት ኣብ ኣስመራ ከለኹም ማለት እዩ፣ እቲ ንእስነትኩምን ደቂ ሰውራን ምዃንኩም፣ ካብ ሰውራ ተወሊድኩም ዝመጻኹም ገሌኹም፣ ገሌኹም ኣስመራ እቱ ምስ በሉ ዝተወልዱ ነይሮም ኢኹም። ንደቂ ኢሳያስ ገለ ትፈልጦም ዶ? ገለ ክትብለና ተደሊኻ፣ ተዘይኮነ ክትሰግራ ትኽእል ኢኻ። ካብ ገለ ባህርያት ናይዛ ስድራ ቤት ካብ ምፍላጥ ካብ ዝብል ሕቶ እየ ዘቕርባ ዘለኹ። ኣብቲ እዋን ኣብ ኤርትራ ከለኻ ምስቲ ዝነበረ ርክባት ገለ ዝረኣኻዮ ባህርያት እንድሕር ኣሎ፣ ኢብራሂም፣ ትዝክሮ ነገር ተሎ። ያ፣ ንክገርመካ ብዙሕ ምስ ወዲ ኢሳያስ ብዙሕ ካብቲ መጀመርታ ግዜ ትሒዘ እውን ብዙሕ ርክብ ኣይነበረና። ስለዚ ከምዚ እዩ ነይሩ ኢለ ክዛረብ ኣይክእልን። ማለት ከምዚ ስሕት ኢልካ ከምዚ ናይ ቁልዕነት ኣብ ገለ ትራኸብ እሞ ከምዚ ሓደ ክልተ ትበሃል፣ ሰላም ሰላም ገለ ዓይነቱ እዩ እምበር ከምዚ ብዙሕ ኣፍልጦስ፣ ምስኡ ብዙሕ ዕርክነት የብለይን። ወላ እቲ ቀደም እውን እቲ ደሓን ከሎ እቲ ግዜ እውን ወደ ሓደ ርክብ ምስኡ ኣይነበረንን። ኦኬ፣ ታንክ ዩ ኢብራሂም። ይስማዕ ኩሉ ተስፋ ገብር ገዛና። ይስማዕ ኩሉ ገዛና ተስፋ ገብር። ሕፅር ሕፅር ዝበለ ሕቶታት ክቕበል ይኽእል እየ። ሕፅር ሕፅር ዝበለ ኣብ መንጎ መንጎ ክስታይ እናገበርና ክንከይድ፣ ቅድሚ ንጋሻና ናይ መጠረሽታ ዕድል ዝህቦ ክላወበና፣ ናይ መጠረሽታ ሕፅር ሕፅር ዝበለ ሕቶታት እንተለኩም ክቕበል፣ ተኸታተልትና፣ ሕቶ ተዘይብልኩም ግን በዛ ናይ ገዛና ጌርና ነቕርባ ሕቶታት ጌርና፣ ኦኬ፣ ይምቦል መፂኻ ኣለኻ። ጎን ይምቦል። ሕቶ ዘለኩም ፕሊስ፣ ቅድሚ ብናይ ገዛ ሕቶ ንሓውና ክቡር ጋሻና ኢብራሂም መሓመድ ሸሪፎ፣ ሕጂ ዕድል ተጠቀሙላ፣ እታ ግዜ ትኸዶ ስለ ዘላ። ኦኬ፣ ጎን ይምቦል። ኦኬ፣ ካልኣይ ክሓተካ፣ ሶሪ፣ ይቕሬታ። ኣነ ምናልባት ዓንተወይ ሕቶ ሲ ሓጅ ቶማስ ተነጽሎ ይወርደካ ዶ ነይሩ ወይ ይወርደኩም ዶ ነይሩስ? እወ፣ ገለ ኢሉ እሞ፣ ሕጂ እቲ ተነጽሎ ብህዝቢ ወይ ብደቂ ክላስካ ድዩ ወይ እውን በቶም ደቂቶም ኣብ ስልጣን ዘሎ መራሕቲ ድዮም? ብኸመይ ትነጽሎ ሲ ንዓኻ ቁሩብ ዝሃርመካ ነበረስ ወይ እቶም መሳቱኻ ደቂ ምናልባት እቶም ኣብ ስልጣን ዘሎ ቦታቶም ብኸምኡ ድዩስ ወይ ብዓይኒ ወይ ከመይ እቲ ተነጽሎ ንዓኻትኩም ቁሩብ ዘሰክፍ ወይ ዝሃርመኩም ነበረስ ብኸመይ እዩ? ካብ ህዝቢ ወይ ካብቶም ደቂ ሓለፍቲ ወይ እውን እቶም ኣብ ስልጣን ዘለዉ ፕራይቨት ድዮም ብስነ ሓሳብ ወይ ከመይ እዩ? እስኪ እዚኣ ቁሩብ ኣንስ በርሃለይ ደሊ። ተላበሪሃትልካ ኮይና ትሕተይ። እዎ፣ እቲ ተነጽሎ ሲ ማለት ካብቶም ኣብ ስልጣን ዝነበሩ ተጋደልቲ እዩ ክኸውን ዝኽእል። ምክንያቱ ብዙሕ ምስቶም ደቂ መራሕቲ ብዙሕ ካብ መጀመርታውን ብዙሕ ምስ ሓደ ተደይ ኮይኑ ብዙሕ ርክብ፣ ብዙሕ ኮኔክሽን ኣይነበረን። ስለዚ እቲ ኮኔክሽን ተበቲኹ ብዙሕ ክብል ኣይክእልኒ። ግን እቲ ተነፅሎ ግን ማለት በቶም ያ ኣብቲ ስልጣን ዝነበሩ ፕላስ እቶም ናይ ህግደፍ ምስቲ መንግስቲ ምስኡ ዝደናገፁ ኣካላት እዩ ዝግበር ነይሩ። እዚ ከዓ ኮነ ኢልካ ንዓይ ጥራይ ዘይኮነሲ ነቶም ኩሎም ደቂ G15 ወይ ካልኦት ማለት እዩ። ስለዚ እያ። ኦኬ፣ ታንክ ዩ እብራሂም። ኣርከበ ኣለኻ እንተኾንካ ኣርከበ፣ ኣርከበ። ኦኬ፣ ኣለኹ ሃይለ መንእሰይ ኣለኹ። እብራሂም፣ ሰምዓኒ ኣለኻ ድያ? ሰማዕካ ኣለኹ። ኦኬ፣ ፅቡቅ። ንስኻ ከምቲ ወለድና ዝበልዎ ካብ ዑፍ ጉራ ካብ ሰብ ኣውራ ዝበሃል ነገር ኣሎ። ካብዞም ክልተ ኣውራ ተፈጠርካ ኣውራ ምዃንካ ኣውራ ኤርትራዊ። እታ እምቢር ወይ ኣውራ ትበሃል ስድራ ቤት ዝወለደትካ ኣውራ ክትከውን ትምኒትና እንድዩ። ወለድኻ እቲ ጓኒፍዎም ዘሎ ወለድኻ ጥራሕ ዘይኮኑ ብምሉኦም እቶም ኣርካናትና እቶም ራእይና ዝበሃሉ ናትና ንብሎም ንሳቶም እዮም ማለት እዩ። ኢሳያስ ብኤርትራዊ ዲኻ ትኣምን? ቅድም ደሓን ሎሚ ትግራዋይ ኢልካ ዶ ትኣምን? ኤርትራዊ ካልእ ኣይኮነ ሓፃር ንሳ ትግራዋይ ድዩ ኤርትራዊ ኢልካ ትኣምነሉ ኢሳያስ? ወል መቸም እቲ ናቱ ኣመጣጣስ ሓድሽ ኣይኮነ ምስኒ፣ ኩሉ ሰብ ዝፈልጦ እዩ። ስለዚ ያ ማለተይ ሲ ኩሉ ሰብ ዝፈልጦ እዩ እቲ ናቱ መበቆል። ስለዚ ያ ከም ኩሉ ሰብ ዝፈልጦ ኮይኑ ዝስምዐኒ። እወ ክሕግዘካ ኢሚግሬሽን ስራሕ ምስ ሓዝካ ኣብ ኤርትራ ሽዑ ሜቢ እዚኣ ኣርከበ ናይ ኢሚግሬሽን ሕቶ እያ እዚኣ ሽግር ተምፅእ ሕቶ እያ ኮይና ዘላ ተጋገ። እዚኣ ሓይሊ መንእሰይ ፅሪት እንድያ፣ በቃ ፅሪት እንድያ። ክሳብ ክንደይ ኢና ክንሽፍና? ፅሪት እያ እዚኣ በቃ። ትሕዝን ከዓ ትሕዝን ሓይሊ መንእሰይ። እዞም ጀጋኑና ሲ ዓውደ ኩናት ጀጋኑኦም ሒዞም ንተጋሩ ፀፊዖም ንዚ ኩሉ ሓይሊ 100 ሚልዮን ኣላሽ ኣቢሎሞስ ብድሕሪት ዝፀንሐ ትግራዋይ ከምዚ ክገብሮም ከሎ እዩ እቲ ዘሕዝን፣ መዓንጣኻ ዝበትኽ ናይ ብሓቂ እዩ ዘሕዝን። እወ እቲ እሱ ዳሕራይ ንኩላትና ማለት እቲ ዕላምኡ ሲ ተጋሂዱ እዩ ተፈሊጡ እዩ። ግን እንታይ እዩ እቲ እሶም ካልእ ሕልሚ ነይሩ፣ እሱ ከዓ ናቱ ሕልሚ ነይሩ። ስለዚ እሱ እቲ ፀገም ደምፀብቲ መወዳእታ ማለት እዩ። ኦኬ፣ ታንክ ዩ ኣርከበ፣ ታንክ ዩ ኣርከበ። ሓንቲ መልእኽቲ መፅያትካ ኣንብባ ካባ ፕሊስ። ተቐረብኻ ተቐረብኻ። እስከ ኣብ ሪጋ መን ኣለዎ? ናይ ሓድነት ሪኣ ኣለኹ፣ ሪኣ ኣለኹ። ኦኬ፣ ኣንቢብካ? እወ እወ እወ። ኦኬ፣ ገዛና፣ እስከ እንታይ እዩ እዚ ሬድ ኦፍ ኮይኑ ዘሎ? ሪጋ ኣይኮነን መስለኒ። ኣነ ሪጋ ኮይኑ ይረኣየኒ ኣሎ። ሕቶ ዘለኩም ንጋሻና፣ መደባት፣ ሕጂ ዕድል ክበኩም። ልዋመይ፣ መፂኺ ኣለኺ፣ ዕሪፍኪ ቁሩብ ክትኮን ተስፋ ገብር። ሬድ የብልክን ልዋመይ። ሕፅር ዝበለ ናብ ፍናውና ስለ ዘለና ካብ ኢሞሽን ተገላጊለ ኸውን ይመስለኒ። ስማዕ ኣለኹ ዶ? ኣነስ እንታይ ድየ ክብሎ ደለ፣ ከዘኻኽሮ ከማን ኣይደልን እንዴ፣ ምሻለካ እቲ ብፍላይ ከዓ ኣብ ሸዊት ዕድሚኡ፣ ኣብ ንእስነት ዕድሚኡ ስለ ዝነበረ ብጣዕሚ ከቢድ እንድዩ። ክመላልሶ ናብኡ እኮ ብጣዕሚ ኣይብለንን እዩ። ግንሲ ከምቲ ክብሎ ዝጸንሐ እዚ ክቡር ሓውናሲ፣ እቲ ተነጽሎ መብዛሕትኡ ካብቶም ሓለፍቲ ወይ ከዓ ኣብቲ መሪሕነት ዝነበሩ እዮም። ሕጂሲ ሓደ ካብዚኦም ኩሎም ማለት እየ፣ ሓደ መዓልቲ ዋላ ኣብ መገዲ ረኺብካ፣ ዋላ ንዓይንኻ ዓይኒ ከምዚ ምሻለካ፣ ርእሱ ደድንን እስከ ደሓን ከምዚ ኮይንና ኢና ወይ ምሻለካ ሞራል ሲትረፎም ወይ ምሕጋዝካ ሲትረፎም ዋላ ገለ ዓይንኻ ሪኦም ርእሶም ደድኖ ንከለዉ ዶ ነብሶም ደሓኸኹ ኣብ መገዲ ረኺቦምኻ ወይ ሓደ እንኮ ሓንቲ ቃል ዋላ ሓንቲ ጥዕምቲ ቃል ወይ ሓንቲ ከባድ ቃል ተዘረበካስ ዋላ ሓደ የለን ካብዞም ኩሎም። ኣነ ሕጂ ካብቲ ሰብኣይ ንፅበን እንዲና፣ እሱ ዕላምኡ ፈሊጥናዮ ኢና። ግን ካብቶም ነቦኻን ነዴኻንሲ ደቂ ሃገሮም፣ ደቂ መቃልስቶም፣ ደቂ በቃ ዋላ እኳ I don't know፣ ሓደስ ኣይሰኣኒ፣ ሓደ ዋላ የለን። ዋላ ዓይንኻ ኣጋጣሚ መገዲ ምስ ረኸበካ ርእሱ ደድነነ ሽም ኣይተሃበን እንድሕር ኣሎ ኮይኑ ማለት እዩ። ግን ኣሎ ድኸ ቁሩብ ምሻለካስ ርእሱ ደድነነ በቃ ዋላ ቃል ከውፅእ ዘይከኣለ ጠሚትካ ግን ምስ ሕልንኡ ተባእሰ የለውን ወይ የለዋን። ካብተን መሓዙ ኣዴታትካ፣ ካብተን መቃለሲ ኣዴታትካ ሓደ እባ ተሎ ንገረኒ በጃኻ። እወ፣ ያ፣ ኣብቲ መጀመርታ ዓንተወይ ከማን ቁሩብ ገሊፀ ነይረ መስለኒ። ዳርጋ መጀመርታ እቲ ኩነታት ምስ ኣጋጠመ ዳርጋ ኩሉ ሰብ እዩ ካባና ርሒቑ ማለት እዩ። ፍርሂ ክኸውን ይኽእል፣ ወላ መቸም ባዕሎም ዝምልስዎ ሕቶ እዩ። ዳሕራይ ግን እቲ ኩነታት እንዳኸፍአ ምስ ከደ፣ ዳርጋ ኩሉ ብዙሕ ሰብ ወላ፣ ማለተይ እቲ ወላ ኣብቲ ስልጣን ዝነበረ ሲ፣ ማለት መጀመርታ ዘይተረድኦም ወይ ኮነ እውን፣ ወላ እውን እንዳተረድኦም ኮነ ኢሎም ዝፅይቑ ነበሩ ሰባት ነይሮም እዮም ብዙሓት። ግን ዳሕራይ ኣብቲ እቲ ኩነታት እንዳኸፍአ ምስ መፀ፣ ንዕኦም እውን ክጥዕሞም ኣይከኣለን። ስለዚ ዝተረድኦም ሰባት ነይሮም። ስለዚ ከምዚ ድበልክዮ፣ ክርእዩኻ ከለዉ ወይ ኣብ ከተማ ድዩ ወላ ኣብ ዝኾነ ክረኽቡኻ ከለዉ ነይሩ። ምሻል፣ ናይ ጣዕሳ፣ ናይ ሕልና ነገራት ነይሩ። ሕጂ ገሌን ኣንስቲ ከምኡ ክሪኣኻ ከለዋ በኽያ፣ ገማ ሰብኡት ከምኡ ነይሩ እዩ። እቲ ዳሕራይ እቲ ኩነታት ሲ ወላ ነቶም ኣብ ስልጣን ዝነበሩ ሲ ተንኪፍዎም እዩ። ወላ ሎምስ፣ ሎሚ እንድሕር ርኢናስ ኩሉ ሰብ ዳርጋ እቲ መጀመርታ ከምዚ ዝጥዕሞም መሲልዎም ክኾኑ ይኽእሉ እዮም። ዳሕራይ ግን ኩሉ ሰብ እዩ፣ ወላ ሰሙን እውን ኢዶም ረኺባቶም እያ። Thank you, brother. ኢዶም ደኣ እሞ ንሶም ጥራይ ዘይኮኑ፣ ዋላ ንሕና ከማን ስሒና እያ ኮይና። ክቡር ሓወይ፣ ንዕኦም ኣጥፊእና። ስለ ዘይጠዓመና ንዕኦም ኣጥፊእና ክንነብር ስለ ዘይንኽእል ካብቲ ሃገር እኳ ኩላ ተበቲና እያ። ንዕኦም ኣጥፊኣ ኤርትራ ጠጠው ክትብል ስለ ዘይትኽእል ዋላ እቲ ደንጉዩ ተተረድኦ ዋላ እቲ ዘይሓሰቦ ያው ብሰንኮም እዩ እዚ ኩሉ በፂሕናዮ ዘለና ማለት እዩ። ስለዚ ስኢና ኢና። ወዮ እንታይ ዝበሃል ሲ ህዝቢ ኤርትራ ብምሉኡ ማለት እዩ ረኺብናዮ ኢና ኩሉ ማለት እዩ። ዓስቢ እቲ ዝበደልናዮ ካብ ርእሴና ኣይወረደን መቸም። ግን ቀሪብና ኢና መስለኒ ክቡር ሓወይ። ኣብ ዓድኻ ክትኣቱ ትገብር። ኣብኡ ኮይና ከዓ ክነመርዐወካ ዘይተመርዓኻ ትኾንካ ተስፋ ንገብር። የቐንየለይ። ዕድመን ጸጋን ጥዕናን ይሃብካ ክቡር ሓወይ። የቐንየለይ። ኦኬ፣ ልዋመይ። ኦኬ። ኣይ ቲንክ ኣቦና ተኽሉ መሓሪ ኣብ ሪጋ ኣለዉ። እወ ኣለኹ ሓይሊ መንእሰይ፣ ግን ሕቶ እንተዘለሉ ናተይ እታ ግዜ ትኣኽለኒ ስለ ዘላ ብርእይቶ ክፋንዎ ነዚ ወዲ ዞም ጀጋኑ ብጾተይ ብርእይቶ ክፋንዎ ስለ ዝደለኹ እየ ሕጽር ዝበለት ገይረ ሰብ ሕቶ። ሕራይ፣ ሕራይ ሓይሊ መንእሰይ፣ የቐንየለይ። ኣብራሂም፣ እቲ ናተይ ርእይቶ እያ ሕጂ፣ ንርእይቶይ፣ ንእሽቶ ርእይቶ ናተይ፣ ከም ወዲ ብጾተይ መጠን ከኣ ንዓይ ከኣ ንእሽቶ ሓለፋ ኣለኒ። እዚ ኩሉ ዝሩም እዚ ንኩሉ ማዕረ እዩ ዝብጽሖ፣ ንዓኻ ወለድኻ እውን ኮኑ፣ ንዓና ንኤሪትራውያን ዋልታን ሓቅን ናይ ኤሪትራ ኮይኖም ዝሓለፉ፣ ከምቲ ክብሉኻ ዝጸንሑ ወርቂ ታሪኽ ናይ ኤሪትራና እዮም። ወርቂ ታሪኽ ናይ ኤሪትራና እዮም። ምናልባት ብርግጽ ኣብቲ ናይ ፈለማ እዋን ህዝቢ ኤሪትራ ድንግርግር ክብል ከም ዝኽእል ርዱእ እዩ። ኣብቲ ዳሕራይ ግን እቲ ክፈልጥን ክርዳእን ዝኽእል ኤሪትራዊ ኣብ ደገ ይኹን ኣብ ውሽጢ፣ እዚኣቶም፣ እዞም ጀጋኑ እዚኣቶም፣ ሓጥያት ዘይብሎም፣ ሕቶኦም ናይ ህዝቢ ሕቶ ምዃኑ፣ ብምድንጋር ናይቲ ጉጅለ ወይ እውን እዚ ኣብ ስልጣን ዘሎ ዝተቖጽዩ ወይ እውን ዝተሰርቁ እንተዘይኮይኑ ምንም ኣበሳ ዘይብሎም ጀጋኑ ምዃኖም ህዝቢ ኤሪትራ ደሓር ፈሊጥዎ እዩ። ከምኡ ስለ ዝኾነ እዩ እዚ ሕድሪ ጀጋኑ ኣካል እቲ ህዝቢ ስለ ዝኾነ፣ ሰምዓኒ ደለኻ እብራሂም? ሰምዓኒ ደለኻ ዝወድ? ሰማዕኩም። እወ። ስለ ዝኾነ እዚ ሩም ሕድሪ ጀጋኑ ብኽብሪ ኣብዚ ኣምጺኡ ምስ ኣሕዋትካን ምስ ህዝብኻን ክትራኸብ ኣብቂዑካ ኣሎ። እዚ ጽቡቕ ዕድልን ጽቡቕ ዕድል ወዲ ሓውና፣ ወዲ እቶም ክልተ ጀጋኑ፣ ወዲ ብጻይና፣ ኩሉ እኻ። ስለዚ እዚ ትሪኦ ዘለኻ ኣብ ፓነል ዘሎ ሕድሪ ጀጋኑ ናቶምን ናይቶም ዝሓለፉ ዝተጠልሙ ጀጋኑ ኤሪትራውያን ሕድሮም ንምትግባር ኣብ መንገድን ጉዕዞን ዘሎ ዝቃለስ ሓይሊ እዩ። ዘሎ ሓይሊ እዩ፣ እብራሂም ወደይ። ስለዚ ጀጋኑና ክንጠልም ኣይንኽእልን። ጀጋኑኡ ዝጠልም ናይ ጅግንነት ክሰርሕ ኣይክእልን እዩ። ጅግና ዝጠልም ኢሳያስን ጉጅልኡን ጥራሕ እዮም። ህዝቢ ኤሪትራ ቁሩብ ተደናጊሩ እንተዘይኮይኑ ጀጋኑኡ ክጠልም ደልዩ ኣይኮነን። ኣነ እዚ የብል ብኣፎም እዚ ተታሒዙ ዘሎ። ንስኻትኩም ብፍላይ ትፈልጥዎ ኢኹም። ብስለያን ድህንነትን ዝኸይድ ዘሎ ድምፅን ርእይቶን ዘይብሉ ህዝቢ እዩ። ተዓሚፁ ዝኸይድ ዘሎ ህዝቢ እዩ። ስለዚ ሕጂ ግን ወይ ኣያታትና ኣቦታትና ኣጥፊእና ኢሉ እቲ ህዝቢ ሳቦያ ኢሉ ንምጥፍኦም ኣብ ዝተፈላለየ ኣህጉራዊ መዳያት ኣብዚ እንነብረላ ዘለና ዓለም ናይ ስደት ይኹን ኣብ ውሽጢ ሰብ ንሓርነቱ ተበጊሱ ሕድሮም ወይ ዕላምኦም ኣብ ምትግባር ኣብ ስራሕ ኣሎ። እዚ ሓደ ካብቲ ዘኹርዕ ሃገራውነትን ኤሪትራውነትን እዩ። ጀግና ኣይጥለምን እዩ። ጀግና ጀግና ናይ ሃገር እዩ። ስለዚ እንታይ እየ ዝብለካ ዘለኹ፣ ኣብ ሕድሮም ኢና ዘለና። ንህዝቢ ኤሪትራ ኣደናጊርዎ ዶ? እወ፣ ኣደናጊርዎ ክነብር ግን ኣይክእልን እዩ። እታ ሓቂ ክቐብራ እንተፈተነ ቦሎኽ ኢላ ወፂኣ ብእግራ። ጉዳይና ገምጋም ንግበር፣ ኣኼባ ግበር። ጉዳይ ሃገርና ንዘቲ ቅሉዕ ደብዳቤ እዮም ሰዲዶም። ኣናብስ እዮም። ዝሸጥዎ ህዝቢ ነበረ፣ እንታይ ኣምሲሎም ክሸጡ? ዝሸጥዎ መሬት ኣይነበረ። ቆልዓ ኔርካ እንትኸውን፣ እቲ ሽዑ ጎስጓስ ከካይዱ ከለዉ፣ ንእኩይ ዕላምኦም ክብሉ ነዚ ሕጂ ዝኸድዎ ዘለዉ ተንኮለኛ ኣካይዳ፣ ተንኮለኛ ሽርሕን ጉርሕን ክሃርሙ ምእንቲ፣ ዘሎን ዘየሎን ጸለመ እዮም ኣጸሊሞሞም ነዞም ጀጋኑ። መዓሊ ማሕሙድ ሸሪፎ ይኹን ኣስተር ኣካል ጀጋኑ G15 እዮም። እቲ ሓደ ካብቲ ሓደ ነጺልካ ትሪኦ ኣይኮነን። ሓንቲ ኣካል ኮይኖም እዮም ብሓንሳብ ተኸኪቦም በዞም ኣህባይ። ስለዚ እንታይ እየ ዝብለካ ዘለኹ? ብርግጽ ከቢድ እዩ ወለድኻ ክስእን፣ ወላዲትካ ክስእን፣ ኣቦኻ ክስእን፣ ሳዕ ክንደይ ከቢድ ምዃኑ ርዳእና እዩ። ግን ኤማሕ ብድሆ በሎ። እቲ ህዝቢ ሎሚ ተንሲኡ ኣብ ጎኒ እዞም ጀጋኑን ኣብ ዕላምኦምን ኣብ ኣሰሮምን ምህላዉ ንዓኻ ሓበንን ኩርዓትን እዩ። ኣሕዋትካ እዮም እዞም ኣብዚ ዘለዉ። እዚ ኣብዚ ትሪኦ ዘለኻ ሕድሪ ጀጋኑ ሩም ሓውኻ ሓፍትኻን እዮም። ኣብዚ ኣለዋና ደቂ ኣንስትዮ ዋዕሮታት ዝኾና። እዛ ሕጂ ክትገልጸልካ ጸንሐት ሓንቲ ካብተን ዋዕሮታት ኤሪትራውያን እያ። ስለዚ ኣሕዋት ኣለዋኻ ኣብ ጎንኻ፣ ኣጆኻ ዝወደይ ዝብላ ነትልካ እዚኣ ሓድነትና ትበሃል ኣደ ወንበርና ናይ ዝሩምና እያ። ካብ ኩሉ፣ ካብ ኩሉ ኣብ ህይወትካ ሓንቲ ነገር ከምቲ ክብሉኻ ዝጸንሑ ዝወደይ፣ ኣተኣታትዋኻን ኣወጻጽኣኻን ኣድብቕ። እቶም ቀረብትኻን ኣዕሩኽትኻን ንዓኻ ዝመስሉን ፈሊጥካ ክትወጽእን ክትኣቱን ይምሕጸነካ ዝወደይ። ግናይ ግዜ ኢና በጺሕና ዘለና። ስለዚ ጥንቁቕ ኩን። ወለድኻ ጽቡቕ ገይረ ፈልጦም እየ። ካብቶም ጀጋኑ መራሕትና ዝነበሩ በዓል መሓሙድ ሸሪፎ፣ እዮም። ኣባል ፖለቲካዊ ቤት ጽሕፈት ህዝባዊ ግንባር ሓርነት ኤርትራ ዝነበረ መሓሙድ ሸሪፎ፣ ኣዴኻ ኣስቴር እኳ ብናይ እቲ ቦታ ቁሩብ ክስታይ ከይብለኒ ምእንቲ፣ ኩሎም ታሪኽ ዘለዎም እዮም። ኣዴኻ ኣካል ናይቲ ሓቂ ምዃና፣ ሓቂ ትፈቱና፣ ልኽበጥበጥ እንተዝብሉ፣ ልኽበጥ ኢሎም እኮ ክነብሩ ይኽእሉ ነይሮም። መን ሓደ ብስልጣኖም እኮ ክነብሩ ይኽእሉ ነይሮም እዮም ኢሉ እኳ። ብርግጽ ግን ኣይደለይዎን፣ ኣይመረጽዎን። ምኽንያቱ ዕላማ ነይርዎም። ኩሎም መዓል ጴጥሮስ ሰሎሙን ካብቶም ክዝክሮም ዝኽእል በዚ ኣጋጣሚ እዚ ጴጥሮስ ሰሎሙን፣ ማሕሙድ ሸሪፎ፣ ክልተ ኣስቴር፣ ኣስቴር ኣዴኻ ሓንቲ ማለት እዩ። ሕግዝ ኣብሉኒ። እዚ ዝኽሪ እዚ ጽቡቕ ኣጋጣሚ ዝኽሪ እዩ። ድሩዕ ብርሃነ በራኺ ገብረ እግዚኣብሔር፣ ጀርማኖ ናቲ፣ ብሪጋደር ጀነራል እስቲፋኖስ ስዩም፣ ዕቑበ ብርሃ፣ ጀነራል ዕቑበ ብርሃ፣ ቁሩብ ዝተረፉኒ ይህልዉ እዮም። ካልእ ምስቶም ቢትወደድ ቢተው፣ እዚ ሓደ ኣካል ናቶም እዩ። ወላ ቀድም ኣቢሉ እንተተኣስረ ቢትወደድ ኣብርሃ ኣቦ ሓቅን ዴሞክራሲን እዩ። ኣለኻ ብርግጽ ኣብ ካሴት ኪንኡ ካልእ መግለጺ የብለይን ዝወደይ። እዚኦም እዮም እቶም ሓቅታትን ማህደርን ዶኮሜንትን ኤሪትራ። ሰነድና እዮም፣ መወከሲና እዮም። ስለዚ ወለድኻ እዮም ንዓኻ፣ ንዓና ከኣ ንብጾት ኣሕዋትናን ንገለ ከኣ ኣቦታቶምን ኣያታቶምን እዮም ኣብዚ ዘለዉ። ተጋዲሎም፣ ተጋዲሎም ዘምጽዋ ዓዲ ግን ከጥፍእዋን ክሰርቅዋን ከም ዝደለዩ፣ ሰሪቖም፣ ኣጥፊኦም፣ ወያነ ኮይኖም እንታይ ዶስ ልኽበጥበጥ ዝብል መልእኽቲ ነቲ ህዝቢ ኣደናጊሮም እዮም። ስለዚ እዚ ሓሊፉ ካልእ ሓሶት ኮይኑ ሎሚ ናይ ሓቂ መድረኽ በጺሕና ኣለና። ክሸጣን ካልእ ኣማን ሒዙ ዝኸይድ ዘሎ እዚ ሃርጋፍ ወዲ ምራጭ፣ ወዲ ምራጭ ኢና ንብሎ። እንዳ ኣቦሓጎታት እዮም እንዳ ምራጭ። እዚ ትግራዋይ፣ ትግራዋይ መወለዱ። እዚኦም ማዕለ ኣቦኻን ኣዴኻን እዞም ኩሎም ደቂ ኣባትራ እዮም። ክሕልፍዎ ስለ ዘይክእሉ፣ ክሕልፍዎ ስለ ዘይክእሉ፣ እብራሂም ወደይ፣ ቅድም ንዕኦም ከጥፍእ ነይርዎ። እዚኣ እታ ሓቂ። እዚኣ ክትፈልጣ፣ ክትስንዳ ክትክእል ኣለካ። እዚኣ እታ መበገሲት ናይ እዚ እኩይ እንዳ ምራጭ ዝገበርዋ እያ። እሞ ሕጽር ከብሎ። ኣተኣታትዋኻና ኣወጻጽኣኻና ከይትስሕት። ኣዕሩኽትኻ፣ መዋጽእትኻ ፍሉጣት። እዚኣ ኣብ ህይወትካ ክትገብራ ዘለካ እያ። ካልእ ኣብ ትምህርትኻ ጽባሕ ንግሆ ክጸብሕ እዩ፣ ክወግሕ እዩ። ናትኩም እያ ትከውን እዛ ሃገር። ናይ መሬት፣ ናይ ሓቂ፣ ናይ ፍትሒ፣ ናይ ፍርዲ፣ ናይ ርትዒ ዘለዋ ቅዋምን ባይቶን ዘለዋ ሃገር። መን እዩ ክመርሓ? ንስኻትኩም ኢኹም። ስለዚ ትምህርትኻ እንዳተምሃርካ፣ ምስዞም ኣብዚ ዘለዉ ኣሕዋትካን ኣሓትካን ሰብ ፍትሒ፣ ሰብ ርትዒ፣ ጀጋኑና ዝብሉ ዘለዉ ለይትን መዓልትን ኣብ ጎድኖም ኩን። ደጊም ሰብኣይ ኣኺልካ ኢኻ። ብርግጽ ገምጋም ክህቦ ከለኹ ዕድመኻ 30 ኢኻ ዘለኻ። ንእሽቶ ውላድና ኢኻ። ኣሕዋት ናይ ኣብዚ ዘለዉ ጀጋኑ። ስለዚ ሓበን ክስምዓካ ኣለዎ። ኣይተጠልሙን። መዓል ኣቦኻን ኣዴኻን። ሰብ ኣብ ጎኖም ኣሎ። ኣብ ዕላማኹም ኣለና፣ ኣብ ሕድርኹም ኣለና። እዚ ጸጋ እዩ። ናይ ሃገር ጀግና ዝጠልም መን እዩ እንድሕር ተባሂሉ፣ ኢሳያስ ጥራሕ እዩ። ኢሳያስን ጉጅልኡን ጥራሕ እዮም ንናይ ሃገር ጀግና ዝጠልም። ንናይ ተጋደልቲ ክብሪን ጀግንነትን እኳ ዝጠለመ፣ ጠሊምዎ እኮ እዩ እብራሂም ወደይ። ክሒድዎ። ነቶም ተኣምራት ዝሰርሑ ትማሊ ጠሊምዎም። 93 ገና ህፃን ኣለኻ ሽዑ። 93 ገና ሓመዱ ከይነገፈ ተጋደላይ ህዝባዊ ግንባር ሽዑ ክሒድዎ ሕቶ ስለ ዝሓተተ። ስለዚ ቢትወደድ፣ ጀግና ቢትወደድ ኣብርሃ እዚ ንብረት ህዝቢ ኤሪትራ እዩ ስለ ዝበሎ ከምዛ ናይ መዓል ማሕሙድ ወይ G15 ዘጋጠመቶም ናይ ሓሶት ጸለመ ሰሪቑ ገለ መልታት ኣነውር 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 ኣቢልዎ። ስርቂ ይብሉ፣ ሓጢኣት የብሉ። ስለዚ እንታይ ዝብለካ፣ ቅሰን። ኣቦታተይ ንዓይ ጥራሕ ኣይኮኑን ፈርዮም፣ ለካ ብዙሓት ጀጋኑ እዮም ኣቦታተይ ኢልካ ሓበን ክስምዓካ ክኽእል ኣለዎ። እዚኣ ክብለካ ዝኽእል። ለካ ኣቦታተይ ንዓይ ጥራሕ ኣይኮኑን ፈርዮም፣ ብዙሓት ጀጋኑ ኤርትራውያን ፈርዮም ኢልካ ተስፋ ክትገብር፣ ብተስፋ ከዓ እዛ ዓለም ክትሓልፋ ይምነየልካ። ጽባሕ ንግሆ መምሃራን ናይዚ ሃገር፣ መራሕቲ ናይዚ ሃገር ከዓ ንስኻትኩም ኢኹም እየ። እዚኣ ወድሓንካ። በዚኣ ተረዳዲእና ክንኮን ተስፋ ገብር። ዝሩም ሩም ሕድሪ ጀጋኑ ኤሪትራ ናይ ሎሚ ጥራሕ ዘይኮነ ጽባሕ እውን ኣብ ጥዕመካ ክሳይ ክትገብሮ እዚኣ ዝላበወካ። ወድሓንካ። ሰናይ ምሸት። ጉዕዞኻ ከዓኒ ጽቡቕ ጉዕዞ ክኾነልካ ይምነየልካ። ይቐንየለይ ዝወደይ፣ ኣጆኻ ወድየ ኣለኹ። ይቐንየለይ ሓይሊ መንእሰይ። ሕጂ ክሰምዓኩም ጥራሕ እየ፣ ንርእይቶታትኩም ክሰምዖ እየ። ኩልኹም ከዓ ሞራል ሃብዎ፣ ኩልኹም ሞራል ሃብዎ። ንእሽቶ እዩ ከማኻትኩም፣ ንእሽቶ ህፃን እዩ። ይቐንየለይ። የቐንየለይ። ብልቢ ከመስግነኩም እፈቱ። ኦኬ፣ ታንኪዩ ኣቦና ኩሉ መሓሪ። ታንኪዩ። እስከ ሓንቲ ክልተ ሕቶ ተቐቢልና ንጋሻና እውን ክስታይ ናይ መፋነዊ ዕድል ክንህቦ ኢና። ክልተ ሰባት ደሓን ዕድል ክህብ እየ እሞ ሬድ ላይን ኣለኻ፣ ደሓር ብጻይ ኣለኻ። ደሓር ናብ ለበዋ ርእይቶ ምኽሪ ክንኣቱ ስለ ዝኾንና እኹል ግዜ ክንበኩም ኢና። ሬድ ላይን መጽሓፍ። Alright, thank you, thank you ሓይል መንእሰይ ሓወይ። ኢብራሂም ከዓ ብጣዕሚ እንኳዕ ደሓን መጻኻ። Thank you for ናብዚ ሕድሪ ጀጋኑ ብምምጻኻ ሕቡን እየ። ምኽንያቱ ሕድርን ጅግንነትን ናይ ኣቦና መሓመድ ሸሪፎ ትቕጽሎ ስለ ዘለኻ። ኣነ ሕጂ ሕቶ ኣላትኒ ክቡር ኢብራሂም ሓወይ። እንታይ መስለካ፣ ኣይናው በዓል ሸሪፎ ናይ ኢዶም ኣይረኸቡን። እሱ ኸዓ ነዴኻ ከይተረፈ እውን ኣረኻኺብላ። ንስኻ እውን ብዘይ ኣቦና ኣደን ቀሊል ኣይኮነን። ኣነ ክልተ ቆልዑት ኣለውኒ። ካብዞም ክልተ ቆልዑ ከማን ሓንቲ መዓልቲ ተተፈልየ ይሕመኒ። እዚ ኩሉ ሳክሪፋይስ ክነግረካ ማለት ሕጂ እቲ ናትና ሃገራውነት ሉዓላውነት እቲ ታሪኽ ስርዓት እዚ ከማራስ ዝፍትን ዘሎ ከም ውልቀ ሰብ ንሪኦ ኣለና። ክንዳኻ ዘይተተንከፈ ኢብራሂም ሓወይ፣ ክንዳኻ ወላ ሓንቲ ዘይተበለ ሰብ ኣብ ገለገለ ኣብ ዘየድሊ ኣጀንዳታት ሉዓላውነት ናይ ኤርትራ ኣብ ሕቶ ምልክት ዘእቱ ዘየድሊ ነገራት ንዕዘብ ኣለና። ከም ሰብ ኢብራሂም ሓወይ ማለት ነታ ኣቦኻን ኣዴኻን ተቓለሱላ ዓዲ ከምዚ ብምግጣሞም ሃገራውነትካ ድዩ ዋላ እቲ ጀግንነት ናይ ወለድኻስ ኣብ ሕቶ ምልክት ዘእተኻሉ ግዜ ክህሉ ከሎስ ብኸመይ ትሰግሮ ነርካ? ብኸመይ ምሽ ኣለካ? ካብ ማንም ንላዕሊ ንስኻትኩም ቤተሰብ ተበዲልኩም ኣለኹም። ግን ሓንሳብ ሓንሳብ ከዓ ሰብ ኢና፣ ሞራል ክነውድቕ ንኽእል፣ ሕልናና እውን ቁሩብ ክፈታተነና ይኽእል። ንምንታይ ዝብል እውን ሕቶ ክመፅኣና ይኽእል እዩ። ከምዚ ዓይነት ስምዒታት ክመፀካ ከሎስ ብኸመይ ትብድሆ? እዚኣ ክሓተካ ደልየ። ምክንያቱ ንካልኦት ትምህርቲ ማእታን ክኸውን ዘይተተንከፉ የድሊ ሓሸውየ ዝኣትዉ ስለ ዘለዉ ነቲ ኤርትራዊ ሃገራውነት ቀፂሉ ፅባሕታ ንደልያ ዲሞክራሲያዊት ፍትሓዊ ዝኾነት ኤርትራ ንኽትህሉ ናትካ ኣበርክቶ ናይ ቤተሰብካ ናይ ኩላትና ወሳኒ ስለ ዝኾነ ሲ ከምዚ ዓይነት ፈታኒ ሕቶታት ኣተሓሳስባ ክመፀካ ከሎስ ብኸመይ ትሰግሮ? እዚኣ ክሓትት ደልየ። Thank you. እዎ፣ ካብ መጀመርታ ትሒዙ እቲ እሶም ዝሓተትዎ ሕቶ ማለት ቁኑዕ ሕቶ እዩ። ካልኣይ ነገር እውን ብሰላማዊ መንገዲ እዮም ሕቶኦም ወይ ተቃውሞኦም ኣስሚዖም። ማለት ከምዚ ኣብ ካልእ ሃገራት ዝረአ ብሓይሊ ወይ ብጎነፅ ወይ ብዕልዋ መንግስቲ ዝዓይነቱ ነገራት ኣይኮነን። ስለዚ እቲ መጀመርታ ካብቲ መጀመርታ ኣትሒዙ ማለት እዩ እቲ እሶም ዘቕረብዎ ሕቶ ቁኑዕን ሕጋውን መንገድን እዩ። ስለዚ ካብ መጀመርታ ማለት ንዝርድኦ ሰብ ዘጠራጥር ኮይኑ ኣይስምዐንን እዩ። ኣነ ከዓ ካብቲ መጀመርታ ኣትሒዘ ዋቲ ቅድሚ ምእሳሮም ኣነ ፅቡቅ ገይረ ይከታተሎ እውን ንእሽተይ እምበር ዝከረኒ እዘን ናይ ብሕቲ ጋዜጣታት ነይረን ኣብቲ ግዜ እቲ። ስለዚ ፅቡቅ ገይረ ይከታተሎ ነይረ እቲ እሶም ድብልዎ ነበሩ እቲ ሕቶኦም እውን። ስለዚ ያ ከም ዘጠራጥር ነገራት ኣይኮኑን። ኦኬ፣ ታንክ ዩ ኢብራሂም። ብፃይ ዳ ኣበይ ከይድካ? ኣርከበ ኣለኻ፣ ኣርከበ። ንገሊኦም ኣውዲቓትኒ ሪጋ ነይረ፣ ይቕሬታ። ኣነሲ ኢብራሂም ከይከደ ከሎ ኣብ መወዳእታ ክኸይድ ከሎ ሓንቲ ደርፊ ክጋብዞ ደልየ ነይረ። ወይ ከዓ ትጋብዞ ትኾንኩም እታ ደርፊ ክነግረኩም። ሕራይ፣ ሕራይ። ሓርበኛ ኣይነብርን እዩ ትብል መስያትን ኣላ ቁሩብ እሞ ደሓር ምስ ወዲ ኣስምዓያ ሓይሊ መንእሰይ። ኦኬ፣ ኦኬ። እስከ ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ሓድነትና ኣይሰኣናን እዩ። እዎ እሞ እዚ ወረስቲ ታሪኽ ከም ዘለዋ እዛ ሃገር እዚ ከዓ በዚ ኣጋጣሚ ጠዋሊ፣ ጠዋሊ። እንዳ ምራጭ ከይደን እንድየን ብፃይ፣ እንዳ ምራጭ እኮ ሕጂ ክንቀብረን ኢና። እወ፣ ናብ መቐለ ገጾም ወዱ። የቐንየለይ። ታንክ ዩ ብፃይ፣ ታንክ ዩ። ኣርከበ ሓርበኛ ትብል ሓድነትና ግበርናያ። ሃይለሰይ፣ ኣነ እኳ ዳርጋ ኣይተዳለኹን ጸኒሐ፣ ጉዕዞ የሰምዐኩም ጸኒሐ፣ ሕጂ ገዛ ኣትየ። ብዝኾነ ግን እቲ ንእሽተን ዝቆልዓ ከምቲ ሓድነትና ዝበለታ ተስፋ ክኾኖ ማለት እዩ። ነዛ ሃገር ወለድኹም ምሩጻት ሞባኣ ንስኻትኩም እትዋት ሳዕስዓ ብድሆ እንካበልኩም ደቃ ሎሚ ተደቢሳ ተኻሒሳ በቃ። ንስኻትኩም ጽባቐ ኤርትራ መንኮርኩር ናይ ሓርነት ኣውራ ዓንዲ ፍትሒ ኢኹም ብቑሊ ሰውራ። ታሪኽ ወለድኹም ነባርን ጸናሕን እቲ መልእኽቶም ድማ መዓድን ገናሕን መብራህትና ኢኹም ንስኹም ንሎምን ጽባሕን። ብታሪኽ ኣርካናት ደልድሉ ተርንዑ፣ ተሓበኑ እንዳሓደርኩም ኩርዑ። መትከሎም እናሃለ ኣጉላዕሊዑ፣ ጉዕዝኡ ጻፊፉ፣ ብርሃኑ ወሊዑ። ከመይሲ ጅግና ሰነፍ እንተወለደ ተዘምተ፣ ሰነፍ ጅግና እንተወልደ ተቐልተ ስለ ዝበሉ ወለድና። ስለዚ በርትዕ ኣጆኻ፣ በርትዕ፣ በርትዕ። የቐነለይ ሓወይ። ተዓወት፣ ተዓወት ኣርከበ። ታንኪዩ ኣርከበ፣ ታንኪዩ። ኦኬ፣ እሞ ክቡራት ተኸታተልትና፣ ሕቶ ቅድሚ፣ ኦኬ፣ መን መፂኡ ኣሎ? ባንዲት፣ ባንዲት መፂኻ ኣለኻ። ናብ ስታይል እንዳኸድና እንዲና። ባንዲት ትሰምዓኒ ተለኻ? ባንዲት ትሰምዓኒ ተለኻ? ባንዲት ንዓይ ጥራሕ እዩ ዝረኣየኒ ዘሎ ኣብ ሪጋ። ንዓይ ጥራሕ እዩ ዝረኣየኒ ዘሎ ኣብ ሪጋ። እስከ ሕቶ ዘለኩም ናይ መጠረሽታ፣ ሬድ ኦፍ ይርኢ ኣለኹ መዓት ሰብ። ሃይለ መንእሰይ ኣለኹ ዶ? እወ፣ ሕጂ ትስማዕ ኣለኻ። ኧረ፣ ሃይለ መንእሰይ፣ ንዓኹም፣ ካብ ኩሉ ንዓኹም ንሕድሪ ጀጋኑና ማለት እዩ። ከምዚኦም ዓይነት ሰባት ክተምፁ ከለኹም ሲ ብጣዕሚ ናይ ብሓቂ ጨጎራ ከብድኻ በልዐካ ነው። በርከ ደሓን ኣነ እንታይ ማለት እየ፣ እሱ ክዛረቦ ዝኽእል ሲ ብዙሕ ነገር ነይሩ። ሓቂ ሓይሽ በርከ እሱ እተጎድኦ ብጣዕሚ፣ ብጣዕሚ፣ ብጣዕሚ ተጎዲኡ እዩ። ይርዳእካ እዩ፣ ብጣዕሚ እዩ ዝርዳእካ ነው። ሕጂ ከምዚ ዓይነት፣ ከምዚኣቶም ሰባት ክተምፁልና ከለኹም ግን ናይ ብሓቂ ትምህርቲ እዩ ዝኾነካ። ሃይለ መንእሰይ ሓወይ፣ ንዓኻትኩም ንሕድሪ ጀጋኑ ብሕልፊ የመስግነኩም። እብራሂም ሓወይ ትሰምዐኒ ኣለኻ ምሽ? ኦ፣ ሰማዕካ ኣለኹ። ኦ፣ እብራሂም ሓወይ፣ ሓንቲ ስእሊ ኣላ ኣብ ፌስቡክ ኩሉ ግዜ ዝሪኣ፣ ናይ ኣቦኻ፣ ናይ ኣዴኻ፣ እብራሂም ዓፋ ደለዋ ማለት እዩ። ኩሉ ግዜ ደስ ትብለኒ ስእሊ ማለት እዩ። እቶም ካልኦት እኳ ኣይፈልጦምን እየ እንድዒ። ግን እቲ እብራሂም ትብል ሽምሲ ካብ ምንታይ ተበገሰት እያ? እስኪ ንገረና እብራሂም ሓወይ። ብዝኾነ ግን በርትዕ፣ ኣጆኻ፣ ኣብ ጎንኻ ኣለና እብራሂም ሓወይ። የቐንየለይ። ኣጆኻ፣ ኣቦኻ ጅግና፣ ኣዴኻ ጅግና፣ ኣጆኻ እብራሂም ሓወይ። በርከ ቀሪብና ኢና፣ ኣጆኻ፣ ሕጂ ቀሪብና ኢና። ደቂ ምራጭ ቀሪቦም እዮም ክጉለፉ ካብዚ መሬት እዚ። ብዝኾነ እንዳመስገንኩኻ ኢኻ፣ እንዳመስገንኩ እየ ንሕድሪ ጀጋኑ። የቐንየልና፣ የቐንየልና ኣሕዋት። የቐንየለይ። እያ፣ እታ ሕቶ፣ እታ ሽም ኢብራሂም ካበይ ድመፀት እያ ኢሉ እዩ ነይሩ መስለኒ። እወ፣ እታ ዳርጋ እታ ሕቶ እውን ባዕሉ መሊስዋ እዩ። ምኽንያቱ እታ ሽም ኢብራሂም ናይ ኢብራሂም ዓፋ ሽም እያ ነይራ። ዳሕራይ ኢብራሂም ዓፋ ምስ ተሰውአ፣ ከም ዝኽሪ ኢሎም፣ እታ ሽም፣ ኢብራሂም ዓፋ ምስ ተሰውአስ፣ ከም ዝኽሪ ኢሎም ንዓይ ሂቦምኒ ማለት እዩ። ስለዚ እታ ኢብራሂም ካብ ኢብራሂም ዓፋ ድመፀት እያ። እንሻላህ እሞ ናይ ኢብራሂም ዓፋ ኸዓ ትውክላ ትኸውን ተስፋ ንገብር። Thank you. ከምቲ ኣቦና ኢብራሂም ዓፋ ጅግና ነይሩ ዝብልዎ ብታሪክ ንሰምዖ፣ ጅግና ኮንካ እታ ሽምካ ከባድ እያ እብራሂም ሓወይ። ናይ እብራሂም ዓፋ ተኮይናስ ከባድ እያ። ጽቡቅ ጌርካ ሓዛ። ኣጽንዓያ። Okay, thank you. ታሪክ ሒዝካ ዘለኻ። ወይ የቐንየለይ። Thank you. ታንኪዩ ብጻይ፣ ታንኪዩ ባንዲት እውን የቐንየልና። ኣይ ሆፕ በዚ ኣጋጣሚ ንክቡር ጋሻና ኣቶ ኢብራሂም መሓመድ ሸሪፎ ንመጀመርትኡ ሌላ እውን ምስ ሜድያ ስለ ዝኾነ፣ ኣብቲ ቀጻሊ ዝመጸሉ ዝያዳ ኮንክሬት ዝኾነ ኣርእስቲ መሪጹ፣ ኣርእስቲ ተዋሂቡ ክመጻና ተስፋ ስለ ንገብር እውን፣ ሎሚ ብኣጋጣሚ ንተኸታተልትና እውን ክሕብር፣ ኢብራሂም መን እዩ፣ ምስ ህዝቢ ኤርትራ ንክላለ፣ ኩነታቱ ኣብዚ እዋን እዚ ዝያዳ ዘለዎ ናይ ትምህርቲ ህይወት እዩ ዝመርሕ። ንዕኡ እዩ ዝያዳ፣ ካልእ ግን ኣብ ካልእ ግዜ ኣርእስቲ ሒዙ ተቐራሪቡ እውን ዝያዳ ንስፍሕ ዝበለ ተሳታፊ ሕቶታት ከዕግብ ዝኽእል መልሲ እውን ጥርኑፍ ዝኾነ ኣርእስቲ ክመፅኣና ዕድል እውን ንገብር። ማይበላ ኣለኻ? ማይበላ፣ ማይበላ። Yes, yes. Thank you ሓይሊ መንእሰይ ሓወይ። ገዛና ኩልኹም ከመይ ውዒልኩም? ኣጋጣሚ ስራሕ ቢዚ ስለ ዝነበርኩ እንዳስራሕኩ ግን እሰምዕ ነይረ እየ እቲ ርእይቶታት። ኣነ ንእሽተይ ናተይ ክብል ዘላ ሓንቲ ነገር፣ ኩሎም እዞም ኣሕዋተይ ኢሎሞ እዮም። ወዲ ሓውና ወዲ ሓፍትና ዋላ ክንብለካ ኢብራሂም፣ ኣነ ሓንቲ ከተንብሃልካ ዝፈቱ፣ እቲ ኩሉ ጅግንነት ናይ ኣቦኻን ናይ ኣዴኻን ኩሎም እዞም ኣሕዋተይ ገሊፆሞ እንድዮም። ኣብቲ ርእሲ ጅግንነት ናቶም ግን ብዝያዳ እውን ክትኮርዕ ዘለካ፣ ኩልና ከም እንፈልጦ መውስቦ ከቢድ ነገር እዩ ብዘይቀልዓለም። እዚኦም ኣብነታውያን ዝኾኑ ኣያታትና ኣሕዋትና ግን ኣብቲ ርእሲ ጅግንነቶም እውን ንሓደ ወዲ ሰብ ብፍቕሪ፣ ብእምነት፣ ብፅንዓት እምበር ብሃይማኖት እውን ሓቢርካ ንክትነብር ናይ ግድን ኣይኮነን ብምባል ዝበድሁ ኣብነታውያን ዝኾኑ መምሃራን ስለ ዝኾኑ፣ በዚ ሸነኽ እዚ እውን ሓበን ክስምዓካ ከም ዝግብኦ ክሕብረካ ይፈቱ። ዕድለኛ ኢኻ። ናይ ኣቦታት፣ ናይ ኣዴኻ፣ ናይ ኣቦኻ ከም ትወርስ ከዓ ርግፀኛ እየ። ካልእ ብዛዕባ ውዕለታቶም ኩሎም ኣሕዋት ኣለዎ ስለ ዝወዓሉ ኣጋጣሚ ስራሕ ተፀሚደ። በዛ ነጥቢ እዚኣ ግን ምናልባት ካልኦት መንሽን ተዘይገይሮማ፣ you have proud of your parents. ኣብቲ ርእሲ ጅግንነቶም እዚ ዝገለፅክዎ ከቢድ ማንም ክሰግሮ ዘይክእል ኣብ እምነትን ኣብ ፍቕርን ፀኒዖም ሃይማኖት ክኽልክለና ኣይክእልን እዩ ኢሎም ንዓኻ ብምፍራዮም ኣብነት ንኩሉ መምሃራን ስለ ዝኾኑ ዘረባ ከይነውሓልኩም ዝተባሃለ ከይደግም፣ I'm proud of you። ምሳኻ ኣለና። ኣምላኽ ምሳኻ ይኹን። ኣጆኹም ኣጆና ኣሕዋተይ። Thank you። የቐንየልና፣ የቐንየለይ ሓደ ናታ። ታንክ ዩ ማይበላ፣ ታንክ ዩ። ይስማዕ ተለኹ ክንቦም ዶ ክቡራት ኣሕዋት ነዞም ናብ መቐለ ተበጊሱ ዘሎ መራሒኦም ኣብዚ ጥቓና ዘለዉ ጎረባብትና ሩም ሕቶ ተለኩም እዞም ንወለዲ ኣርካናት ብክትዓት ድዩ ብካልእ ትገልፅዎ፣ እስከ ዕድል ረኺብኩም ክትሓቱ ተደሊኹም ኣለዉ። ኣብዚ ጥቓና ኢብራሂም ናብ መቐለ ተበጊሱ ዘሎ መራሒኦም ሩማት ኣለዉ። ዕድል ክንህቦም ንዖም፣ ዕድል ንዓኹም ክበኩም ዕድል፣ ዕድል ረኺብኩም ከለኹም ተጠቀምሉ ማለት እየ። ኖ ፀገም ኣይኮነን። ዕድል ረኺቦም ከለዉ ክጥቀምሉ። ገለ ሓደ ክልተ ካብኦም እውን ዕድል ክህቦም ፍቃደኛ እየ። ሂምቦል መፂኻ ኣለኻ? ሂምቦል መፂኻ ኣለኻ? Go on። ኣነ ሕቶ ደብዚሕና ከይንኾን። ኣነስ ምናልባት ደሓን ኣብዚ ደገ ዘሎ ካብዞም ሰዓብቲ ናይ ህግደፍ ዝበሃሉ ወይ ከም ምኽሪ ወይ ከም ሓገዝ ወይ እውን ከምዚ ዓይነት ማዕዳታት ዝመፀካ ድኸውን፣ ማለትሲ ከምዚ ክትገብር ኣለካ ወይ ከምዚ ይሕሸካ ገለ ዝብሉ ይፈታትኑኻ ዶ ንዓኻ ወይ ንዕሩኽትኻ ወይ ከምኡ ዓይነት ምኽሪ ዝመፀኩም ዶ? ያ፣ ስጋብ ሕጂ እኳ ድመፀኒ፣ እንታይ ድበሃል፣ ድመፀኒ ወላ ሓደ ነገር የለን። ምክንያቱ ኦልሬዲ እቲ ናተይ መርገፂ ይፈልጥዎ እዮም። ስለዚ ስለዚ ወላ ሓደ፣ ክሳብ ሕጂስ ወላ ሓደ ኮንታክት የብለይ። ኮንታክት ኣይመፀንን ማለት እዩ። ኦኬ፣ ኦኬ፣ ታንክ ዩ። ሓይለ መንእሰይ ወፂኻ፣ ወፂኻ። እወ፣ ኣብኡ ከለኹም ከማን ከም ለበዋ ጌርኩም ከተመሓላልፉ ትኽእሉ ኢኹም መልእኽትኹም። ማለትሲ፣ ኣተዓባብያ ናቱ ንገዛእ ርእሱ ብኸመይ ዓብዩ፣ ካብቲ ዝሕዝን ህዝቢ ኤርትራ ከዓ ኣብቲ ህሞት እቲ ጥቕኦም ኮይኑ ኣጆኹም ኢሉ ዘይጠፍጠፎም እዚኣቶምሲ ውላድ ህዝቢ ኤርትራ እዮም ኮይኖም ክዓብዩ ዝግብኦም። ሕጂ እውን ከም ደለይቲ ፍትሒ ንሕና ኣቦታቶም ንሕና ኣዴታቶም ኮይንና ኣጆኹም ንኽንብሎም ነቲ ዝሓለፍዎ ጀጋኑ ስድርኡ ወይ ንሳቶም ከማን እቶም ቆልዑ ዘኽቲሞም ወፂኣ ዶ ሓቀይ? ወዲቓ መስለኒ። ሓደ ኣላ ድያ ወዲቓ? ወዲቓ ምሽ? ያ። ወፂኣ ኣላ። ናተይ ታንኪ ኸ መፂኣ ነይራ ድያ? ማይ ቁሩብ የላ፣ ማይ ቁሩብ የላ። ኣነሲ ናብ ምውዳእና ዲና ቀሪብና ዋላ ጋና ኢና ዘለና? እወ፣ እስከ ሰላምታ እውን ኣሎ ብሪጋ፣ ሰላምታ ኣሎ። ናብ ምውዳእና ገፅና እንዲና። ኦኬ፣ ኦኬ። ሰዓታት ግዜኡ ክስታይ ይኾኖ ስለ ዘሎ፣ ቁሩብ ዕድላት ሂብና እንደን ኣሎ ሰላምታ ተቐረብ። ድሕሪ ሰላምታ ድሓር ኣነ ክሕዛ፣ ድሕሪ ኣብኡ ከለኻ ሕተትኒ እምበር። Okay, thank you. ከመይ ኣለኹም ኩላኩም? እስማዕ ኣለኹ? እስማዕ ኣለኹ? ሓደ እስከ። ኦኬ። ኦኬ። ኣነ እኳ ሕጂ ስለ ዝኣተው ብዙሕ ኣይሰማዕኳን። ግን እንታይ እየ ክብል ደልየ ኣነ፣ ፍሉጥ እዩ፣ ብዙሕ ብድሆታት ከም ዘሕለፍኩም እቲ ስድራ ቤት ፍሉጥ እዩ። ሽም ናይ ስድራኻ ጸሊሞሞ፣ ንነዊሕ ዓመታት ጸኒሑ፣ ግን ኩሉ ግዜ በትሪ ሓቂ ይሓቅቕ እምበር ኣይስበርን እዩ። በትሪ ሓቂ ይሓቅቕ እምበር፣ ሕጂ እንዳተኾልዐ ይኸይድ ኣሎ። ንስኻ ኸኣ፣ ስድራኻ ኸኣ፣ ኩሉ ህዝቢ ኤርትራ፣ ብምሉእ ህዝቢ ኤርትራ ኩሩዕ እዩ፣ ቦቦኻን በዴኻን። ስለዚ እቲ ናይ በዓል ኢሳያስ እንዳተደምሰሰ፣ ናይ ስድራኻ እንዳተኾልዐ ኸይድ ከም ዘሎ ክትሕበን ይግባኣካ። ኣብ ዝቐረባ ግዜ ኸኣ ህዝቢ ኤርትራ ብዝለዓለ ክምጉሰኩም ምዃኑ እየ ዝኣምን። ስለዚ ክብረት ይሃብካ ንብምሉኦም ስድራኹም ከኣ ካብ ሕጂ ንኔው ናይ ጓሂ ዘይኮነ፣ ኩሉ ሞት ከም ኣዳም እዩ። ግን ስድራኻ ብልክዕ ታሪኽ ክሰርሑ ስለ ዝኸዱ ዘለዉ፣ ሓበን ክስምዓካ እየ ክብለካ ዘለኹ ክቡር ሓው። Thank you። ብሩክ ምሸት። የቐንየለይ ዝሓወይ። ኦኬ፣ ኣርከበ፣ እስከ ኣብ ሪጋ ዘለኹም ፕሊስ ሕቶ ተለኩም፣ ሕቶ ተለኩም ድሓር መታን ኣንውሕ ኣቢልና እቲ ናይ ለበዋን ምኽርን ማዕዳን ክንጥቀመሉ። ኣርከበ፣ ጎን። ኣነ ሕቶ እኳ ይብለይን፣ ኣነ ማለት ርእይቶይ ክህብ እምበር ሕቶስ የብለይን። ኣጋጣሚ ማለት እንታይ እዩ፣ ንዓና ኮይኑ ርኤና እብራሂም ምስ መጸሲ ጥራሕ እቲ ድምፁ ክንሰምዖ ከማን ብሂግናዮ ጸኒሕና ማለት እዩ። ኩሉ ሰብ ተቃንዝኡ ይፈልጦ። ገና ከይነገረና ብኣፉ ከሎ እንታይ ክወርዶ ይኽእል ስለ ንፈልጦ እዩ እቲ ሰብ ክሓትት ዋላ ዘይክእል ማለት እዩ። ትንከፍ እንዳሰምዐ እቲ ድምፁ ማለት እዩ። ስዒቡ ዝጸንሐ እንደገና ኣነ ንዓይ እንታይ ኮይኑ እብራሂም ብምስውኡ እብራሂም ተፈጢሩ። ዝገርም እዩ። እዛ ስድራ እዚ ብኩሉ መንገዳ ቤት መዘክር እያ፣ በቃ ታሪክ ኤርትራ እያ ብምልእታ። ብከምቲ ሓውና ዝበሎ ዓንተቦ፣ እቲ ፍቅሪ ኤርትራውያን፣ ንሕና ክርስትናን ምስልምናን ተባሂልና ንወናጀል ዘይኮነሲ ፍረ ንፈጥርን ሃገር ንፈጥርን ሰባት ምዃንና ኣብ እንዳ ሸሪፎ ይረአ። ዝጠፍኡ ጀጋኑ፣ መብራህቲ ጀጋኑ፣ መብራህቲ ኩሉ ነገር ንሃገር ምውፋይ ኣብዛ ገዛ እዚኣ ይረአ። ብጻይካ ካብ ከርስኻ ምፍጣር፣ ትፈትዎ ሓውካ ካብ ከርሲ ሰበይቱ ምጻዮ ዝብል ጽሑፍ ኣሎ ይመስለኒ። ካብ ከርሶም ብጻዮም ኣይጠፋእኻን ኢሎም። መብራህቲ ኤርትራ ኣይጠፍእን እዩ እዮም ኢሎም። እብራሂም ክብሉ ከለዉ መብራህቲ ኤርትራ ኢኻ፣ መብራህቲ ኤርትራ ድማ ኣይጽልምትን እዩ፣ ኣይጠፍእን እዩ። እታ ዓላማኻ ጽባሕ ንግሆ ዝመርሓን ንህዝቢ ኤርትራ ንስኻ ህይወቱ ዝሃብካሉ እኳ ዘይበቐካሉስ ኣቀባጢሩ ዘንብሮ ውሉድ ወሊድና ኣለና ኢሎም። ናይ ብሓቂ ኩልንትና እታ ገዛ እዚኣ ኩልንትና ሰነድ እያ፣ ኩልንትና መፅሓፍ ታሪክ ኤርትራ እያ ብኩልንትና። ስለዚ ዝኾነ እብራሂም ናትካ ህላወ ንዓና ኣገዳሲ እዩ። ንዓኻ ክሕሸካ ዘይኮነስ ንዓና ክሕሸና፣ ንሕብረተሰብ ኤርትራ ክሕሽ። ነዛ ስድራ እዚኣ እንዳዘከረ ታሪክ ኤርትራን ምስሊ ኤርትራን እንዳንበበ ክነብር ኣገዳሲ ኢኻ ማለት እዩ። ስለዚ እብራሂም ካብ ተባሃልካ ወለድና እንታይ እዮም ዝብሉ? ስም ይመርሕ ጥዋፍ የብርሕ። እብራሂም ኮይንካ ልክዕ ከም እብራሂም ዓፋ መብራህቲ ኤርትራ ናይታ ንሶም ናብዚ መድረክ እዚ ካብ ኣብፅሑና ነዛ ትመፅእ ዘላ መድረክ ናይ ዕርቂ፣ ናይ ፍትሒ፣ ናይ ሰላም፣ ናይ ርግኣት መራሕቲ ኮይንኩም ንስኻን ደቂ ኣርካናትን ብምሉእኹም ነዛ ኤርትራ እዚኣ ኤርትራ ናይ ምግባር ንሕና ድማ ኣብ ጎድንኹም ኮይንና ኩልንትና ክንኮነልኩም ድልዋት ስለ ዝኾንና ዋላ ወለድኹም ይሕለፉ ዋላ ወለድኹም ይተኣሰሩ ኩሉ ግዜ ኣብ ጎድንኹም ኣለና። ከምቲ ዝበልዎ ናይዞም ሙሽሙሻት ዝመሽሞሸ ኩሉ ግዜ ዕነ ምዃኑ ኣይተርፎን። እዚኦም ከዓ ነዛ ጉጅለ ዘጣውዑላ ዘለዉ ዕነ እዮም። ዕነ ከዓ መሽሙሹ ምጉሓፉ ይተርፎን እዩ። ስለዚ ንስኻትኩም ወርቂ ኢኹም፣ ንሳቶም ግን ጉሓፍ እዮም። ኣጆኻ በርትዕ። ኩልንትናኹም ንስኹም ታሪክ ኢኹም፣ ፅባቐ ኢኹም፣ ማዕድናት ናይ ሃገርና ኢኹም። ልብኹም ንቅርሕንቲ ንቂም ንሒነ ምፍዳይ ከይተዳልውዎ። ህዝቢ ኤርትራ ባዕሉ ኣለዎ። ንስኻትኩም ሸምገልቲ ኣይፋልኩም በሃልቲ ፍትሒ ርትዒ እታ ፅብቕቲ ኤርትራ ኣብ ምፍጣር ዝዓበየ ግደ ክህልወኩም ኣለዎ እምበር ንስኻትኩም ፈደይቲ ሒነ፣ ንስኻትኩም ተቐየምቲ፣ ንስኻትኩም ጌጋ ስጉምቲ ወሰድቲ ክትኮኑ የብልኩምን። መሪሕ ክትኮኑ ስለ ዘለኩም፣ ጥዋፍ ክትኮኑ ስለ ዘለኩም እቲ ካልእ ንህዝቢ ኤርትራ ግደፍዎ። ንስኻትኩም ግን ፍትሓውያን ኩኑ፣ ልብኹም ኣንፅህዎ። ኩሉ ናይ ወለድኹም ንህዝቢ ኤርትራ ግደፍዎ። መብራህትና ክትኮኑ ኸ ተስፋና እዩ ዝሓወይ። ኣጆኻ። የቐንየለይ ዝሓወይ። ኦኬ፣ ታንክ ዩ ኣርከበ። ደንደን ኣለኻ ዶ? ደንደን፣ ዋላ ልዋም እያ ዘላ ቅድሚኻ። ልዋም ሕቶ ኣለኩም ክኸውን ተስፋ ገብር። ቅድሚ ንዕኡ ናይ መጠረሽታ ዕድል ሂብና ድሓር ኣብ ርእይቶ ለበዋ ክንኣቱ። ልዋም ደንደን ኣለኹም፣ ሓደኹም ሓዝዋ። ኦኬ፣ ክቅድመ ልዋም ክቅድመኪ ደሓነይ ንእሽተይ ኣነሲ እስማዕ ኣለኹ ዶ? ልዋመይ ሓዝያ፣ ልዋመይ ዝርእየኪ ኣለኹ። ተኽሉ መሓሪ፣ ተኽሉ ስማዕ ኣለኹ ዶ? ሃሎ። ደንደን ትስማዕ ኣለኻ ኣቦና ተኽሉ መሓሪ። ኦኬ፣ ኣብ ምልክት ስኢነ ጸኒሐ ሓወይ። ሓራይ ሓራይ። ኣነስ እታ ኢድ ሓፍ ዘበለትኒ ኢደይ፣ ከምቲ ዓንተበይ ሓደ ሓወይ ክጠቕሳ ዝጸንሐ፣ ሽም ይመርሕ ጥዋፍ የብርህ ዝበላ፣ እዚ ኣመጻጽኣ ሽም ናይ ኣብራሂም ንባዕሉ ምስ ጠቐሰሲ ገለ ነገር ተሰሚዕኒ። ሕጂ ገለ ነገር ሓደራ ከሰክሞ ጥራሕ ደልየ ንእብራሂም ወደይ። እብራሂም ሲ፣ እብራሂም ዓፋ ኣብ ዓጋመት ክስዋእ ከሎ ንሕና ኣብ ምዝላቕ በረንቱ ከበባ ነርና ኣብቲ እዋን እቲ። እዚ ቆልዓ እዚ እዋን ከ ኣብቲ እዋን እቲ ተወሊዱ ነቲ ሽም ናይቲ ጅግና ተሰኪሙ እብራሂም መሓመድ ሸሪፎ ይበሃል ኣሎ። እዞም ክልተ፣ እዚ ቆልዓ ኩሉ እንትንኡ ካብ ዝኡ ሒዝካ ስጋዕ ሽሙ ታሪክ ተሰከመ እዩ። ታሪክ ተሰከምካ ኢኻ እብራሂም ወደይ። ስለዚ ከምዚ ሕጂ ክብለካ ዝጸንሐ ሓደ ሓውና፣ ንስኹም ደለይቲ ፍትሒ፣ ንስኹም ዳነይቲ፣ ንስኹም ሎሚ እዞም ደቂ ምራጭ ንኤርትራ ብኣቢ ከወክልዋ ዝደለዩ ዘለዉ ንስኻትኩም ተወከልታ ኮይንኩም፣ እዚ ሒዝካዮ ዘለኻ ትምህርቲ ኣብ መዓሙቑ ብፂሕካ ዝለዓለ ደረጃ ናይ ትምህርቲ ሒዝካ ነዚ ተሰኪምካዮ ዘለኻ ታሪክ ከዓ ብርሃን ናይ ህዝቢ ኤርትራ ክትከውን፣ ነቶም ደቂ ኣርካናት ከማኻ ኣብ ትምህርቲ ክፀንዑን ክነፍዑን ከም ዘለዎም ሊንክ ጌርኩም እናተረኸብኩም፣ እቲ ካልእ ግን እቲ ካልእ ስራሕ ንህዝቢ ኤርትራ ዝግደፍ እዩ። ስለዚ ካብ ሽምካ ትሒዙ ስጋዕ ስድራኻ ኩልኹም ታሪክ ኢኹም እሞ ፅባሕ ንግሆ ከዓ እቲ ዝዓበየ ታሪክ ይፅበየኩም ምህላው ፈሊጥኩም ትምህርትኹም ብዝለዓለ ደረጃ ደፊእኹም ንህዝቢ ኤርትራ መብራህቲ ክትኮኑ ይላበወካ እብራሂም ወደይ። ወየቐንየለይ። የቐንየለይ ዝሓወይ። እዋ ሪጋ እንታይ ኣብርሃም ሓወይ ወዲስና እኮ ንፀግበካ። ሕጂ እንዲና ረኺብናካ እንታይ ኢልና ክንገብር? እንታይ እሞ ወዲ ክቡራት ሽም ክቡራት ከምዚ ክብለካ ዝፀንሐ ኩሉ ኣባኻ ተሸኪሙ ኣሎ። እንታይ ኢና ክንብል? ብዋጋ ኣቦኻ ኣዴኻ ብፆት ኣቦኻ ብምሉእ ህዝቢ ኤርትራ ናፅነት ኤርትራ መፂኡ። ጌርና ደኺምና ከይበሉ ከዓ ንፍሒ ኤርትራ ብሓድሽ ደጊሞሞ። ኤርትራ ፍትሒ ኤርትራ ከዓ ሕጂ ከዓ እንደገና ንካልኣይ ግዜ ኣቦኻን ኣዴኻን ምስኦም ዘለዉ ብፆቶም ድጋዮም ንሕና ዕድለኛታት ኢና፣ ሳልኦም እዚ ክንረክብ ኢና። እንተ ንዓኹም ግን በዲልናኩም፣ ንዓኹም ጎዲልኩም፣ ንህዝቢ ኤርትራ ሙሉእ ግን ኣውሒሶም ማለት እዩ። ክወሓስ እዩ ከዓ፣ ክወሓስ ስለ ዝኾነ ዳርጋ ተወዲኡ እዩ ማለት እዩ። እንተ ስኻ እሞ እንታይ እሞ ክንብለካ ኢና? በቃ ኩሉ ነገርና ኢኻ እሞኒ። እወ ዓንቶይ ከዓ እንታይ ይብል ነይሩ እዚ ክቡር ሓወይ? ርሕቕ ደኣ በል ዝሓወይ ማዕረይ ካብቶም እንታይ ድባል ንሕና ንበዝሕ ትደላይ ፍትሒ ህዝቢ ኤርትራ በዝሕ ካብቶም ህግደፍ እሞ ብጥቆም ከማን ክትሓልፍ ኣይደለይካን። ንዖም ተሪኢኻ 8 ኪሎ ሜተር ኣርሒቕካ ሕለፍ ንደልየካ ኢና ዝሓወይ ማዕረይ። ንዓኹም ኢና ሒዝና ንፅበ ዘለና ዓድና ክንኣቱ። ሕጂ ሲ እንታይ እየ ክብል ትደሊ? መሽን እዩ ዘለና ይተሓዘልና ኢኻ። ኣልሲና ባይዘወይ ግን በቃ ኣድኖ የለን መግለፂ ማለት እዩ ንዓኻ ዝኸውን ማለት እዩ። ብዝኾነ ግን ኩሉ ነገር ምሳኻ እዩ ዘሎ ማለት እዩ። ማይክ ንዓኻ ሶሪ ኸዓ መሽን ገለ ኣሎ ቁሩብ። የቐንየለይ ድሓርቲ። ታንክ ዩ ልዋመይ። ናይ መጠረሽታ ዕድል ንሬድ ላይን ክህቦ እየ። ብድሕሪኡ ጋሻና ምስ ኣፋነና ኣጆኹም ርግእ ኢልኩም ለበዋኹም ርእይቶኹም ምኽርኹም ክትህቡ ትኽእሉ። Thank you, thank you, thank you ሓይለ መንእሰይ ሓወይ። ኣነሲ ናይ ኢብራሂም ሽም ምስ ኢብራሂም ዓፋ ክትተኣሳሰር ከላሲ ቨሪ ፐርሰናል ዝኾነ ቤተሰብ ምስ ኢብራሂም ብሓደ የዕሩኽ ዝነበሩ ኣብ ሓይሊ ባሕሪ ነይሮም እዮም ክልቲኦም። ኢብራሂም ዓፋ ሓይሊ ባሕሪ ነይሩ እዩ ዝክሮ ተኾንኩም። ስዉእ ጅግና ከዓኒ ኣበበ ተወልደ ከዓኒ ብሓንሳብ እዮም ተሰሊፎም። እዚኣ ታሪክ እዚኣ ትፈልጥዋ ተኾንኩም ማለት እዩ። ሕጂ ኣብቲ ገዝኦም ክኸይድ ከለኹ